نوفمبر 17 ب1974 ሳንዲ ፋክስ ዝተባህለት ጋዜጠኛ ጓል ብስንባደ ነቲ ናይ ምሸት ዜና እናሰምዐት ነይራ። ካብቲ ናይ ቲቪ መስኮት ውሽጢ ዝተዓዘበቶ ሓደ ምዕሩግን ምልኩዕን ኢሉ እውን ልክዕ ከም ናይ ፊልም ኣክተር ጽቡቕ ኣረኣያን ኣሰሓቑኡን ብጣዕሚ ለጸበቐሉን ሰብ እዩ ነይሩ። እቶም ናይ ዜና ጸብጸብቲ ብዛዕባ ሰብ እንትዛረቡ ካብ 35 ንላዕሊ ሰባት ደቐተለ ናይ ካሳኖቫ ቐንጻሊ እናበልዮም ነይሮም። ኣብዚ ሰዓት እዩ ነይሩ ሳንዲ ተሰናቢዳ እናተዓዘበቶ ድነበረት። እዚ ኣጓል ግን ክንዲ ዝደኣክል ተሰናቢዳ እናተዓዘበቶ ድነበረት ብዘይ ምኽንያት ኣይነበረን። እዚ ናይ ፍሎሪዳ ሓደገኛ ሰብ ኣብ 6 ናይ ፍሎሪዳ ግዝኣታት ውሽጢ ኣብ 5 ወርሒ ግዜ ውሽጢ ጥራሕ ክሳብ 35 ንጹሃት ኣወዳትን ኣዋልድን ኢሉ እውን ቁልዑት ደቐተለ ጨካን ሲሪያል ኪለር እዩ። ክቡራት ቤተሰብና ከመይ ጸኒሕኩም? ኣብ ናይ ሎማዓንቲ ናይ ገበን ማሕደርና ፍልይ ብዛዕባ ዝበለን መወዳእትኡ መደነቒ ብዛዕባ ድኾነ ናይ ካሳኖቫ ቐንጻሊ እናተባህለ ብዛዕባ ዝጽዋዕ እዩ ሓቢርኩም እናጽንሑ። ፖርቾን ኖልስ ዝተወለደሉ ኣብ ፍሎሪዳ ውሽጢ ኣፕሪል 14 ብ1946 እንትኾን ኖልስ ገበን ምፍጻም ዝጀመሮ ገና ቆልዓ እንከሎ እንትኾን ኣብ 9 ዕድሚኡ ክሰርቕ ድሕሪ ምትሓዙ ኣቦኡ ብቁጣዕን ብሕርቃንን ንውላዱ ኣውፂኡ ንመዕበይ ኣካል ንክወሃብ ገበሮ። ኣቦኡ ብስራሕቱ ተቖጢዑን ሓሪቑን ንውላዱ ካብ ገዛ ንምስጓጓዳ እንተወሰነ ምናልባት እውን ግን እዚ ስሕተት ልክዕ ክኸውን ይኽእል እዩ። እዚ ንእሽተይ ኖልስ ስርቂ ገና ኣብ ናይ ቁልዕነት ግዜ ዋላ እንተጀመረ ኣብ 10ታት ዕድመ ውሽጢ እንከሎ ግን ብልዑል ኩነታት ንዓርሱ ምስ ሕጊ ናብ ጸገም ኣተወ። ፖርቹኖል ንፈለማ ግዜ ንነዊሕ ወራሕቲ ኣብ ቤት ማእሰርቲ ዝጸንሐ ኣብ 19 ዕድሚኡ እንከሎ እንትኾን ካብቲ ሰዓት ጀሚሩ ኖል ካብ ገዛ ውሽጢ ስርቂ ክሳብ ናይ ማኪና ምስራቅ ኣብ ደለዎ ገበናት ብምስታፍ ብማእኸላይ እቲ ፍርቂ ግዜ ኣብ ቤት ማእሰርቲ ደሕልፎ። ብ1974 ኣብቲ ፈለማ ኖል ኣብ ፍሎሪዳ ራይፋል ቤት ማእሰርቲ ኣብ ናይ እስር ቅፅዓት እንከሎ እዩ ነይሩ። ኣንጀላ ኮቪች ዝተባህለት ጓል ናይ ቀረባ መሓዝኡ ድገበራ ንወራሕቲ ደብዳቤ ድሕሪ ምጽሕሓፎም ኮቪች ንኖልስ ናብ ቤት ማእሰርቲ ንክትሓቶ ካብ ካሊፎርንያ ናብ ፍሎሪዳ ብምምጻእ ኣብ ቤት ማሕዩር ክዕልሉ ጀመሩ። እዚ ግን ሓደ መዓልቲ ጥራሕ ደይኮነስ ቀጻልነት ነይርዎ ኢሉ እውን ኮቪች ንኖልስ ደለዋ ስምዒት ዝተፈለየ እዩ ነይሩ። ንሱ ብሂወት ዘላቶ ሓታቲት ንሳ ጥራሕ ብምዃና ስምዒታቶም ሓደ ይኾኑ እሞ ክደላለዩ ጀመሩ። ብቕልጡፍ እውን ጠበቓ ንኽትቆጽር ዝተኸኣላ ፈተነት ኢሉ እውን ኣብ መወዳእታ ካብ ቤት ማእሰርቲ ተፈቲሑ ካብ ቤት ማሕዩር እንትወፅእ ብቕልጡፍ ካብ ፍሎሪዳ ናብ ሳን ፍራንሲስኮ ይኸይድ። ኣብኡ እውን ክልቲኦም ብቕልጡፍ ንኽምርዐቡ ሓሲቦም ነይሮም። ኮይኑ እውን እቲ መርዓ ንኽግበር ንእሽተይ መዓልትታት ምስ ተረፎ ኮቪች ርክቦም ክቋረጽ ከም ዘለዎ ተዛርበቶ። ኣንጀላ ኮቪች ኣብቲ ሰዓት ብዛዕባ ኖልስ ኣይትፈልጥን ነይራ። ይኹን እምበር ናይ ሕማቕ ስምዒትን ናይ ኣእምሮ ጸገምን ከም ዘለዎ ብምስትውዓል ንኽተቋርጾ ወሲና ተዛረበቶ። እዚ ውሳነኣ ግን ህይወታ ካብ ዝጨካን ሰብ ለትረፈቶ እዩ ድመስል። ምኽንያቱ እውን ኣብ ናይ ኖልስ ልቢ ውሽጢ ድነበሩ ዝተዓፈነ ጨካንነት ድወጸሉ ኣብዚ ሰዓት እዩ ነይሩ። ምስ ኣንጀላ ምስ ተፈላለዩ ኣብታ መዓልቲ ምሸት ውሽጢ 3 ሰባት ይቐትል። ዋላ እኳ እቶም መርመርቲ ናይቲ ቅትለት ኩነታትን ከመይ ከም ድፈጸሞ ከረጋግጽዎ ዋላ እንተደይከኣሉ ብርግጽ ድፈልጥዎ ነገር እንተነበረ ኖልስ ናብ ናይ ቻምሰንቪል ፍሎሪዳ ብምኻድ ኣብ ሓደ ቦታ ኣብ ድርከብ ባር ውሽጢ እዩ ነይሩ ነቲ ቅትለት ድፈጸሞ። ናይ ኖልስ ታሪኽ ኣብዚ እንተዘብቅዕ ጽቡቕ ነይሩ። ኮይኑ ግን ናይዚ ሰብ ሓደገኛ ተግባር መጀመርቱ እምበር መወዳእቱ ኣይነበረን። ኖልስ ኣብ ጁላይ 26 ብ1974 ኣብቲ ብርቱዕ ቤት ማእሰርቲ ተኣሲሩ እንከሎ እዩ ነይሩ። ከይተፈልጠ ካብቲ ቤት ማሕዩር ዝሃደመ ኣብ ናይ ኣሜሪካ ታሪኽ ውሽጢ ካብ ዝነበሩ ገበነኛታት ብጣዕሚ መሰካሕቲ ሰባት እቲ ሓደ ኖልስ እዩ ነይሩ። ኣብ ጃክሰን ቦታ ካብ ዝርከብ ቤት ማእሰርቲ ውሽጢ
ዝሃደመ ኖልስ ካብ ዝኸባቢ ወይ ድማ ካብቲ ዝነበረሉ ገዛ ኣይሃደመን እኳ ደኣስ ኣብቲ ዝሃደመሉ ኣብቲ ምሸት ኣብ ናይ ጓል 60 ዓመት ናይ ክርስቲና ገዛ ሴሩ ኣትዩ እዚኣ ኣረጊት እውን መግቢ እናበልዐት ቴሌቪዥን እናረኣየት እያ ነይራ እሞ ደኣ ሴሩ ደኣተወ ኖልስ ነዛ ኣረጊት ኣሲሩ ነቲ ዝደልዮ ገንዘብን ኣቑሑትን ድሕሪ ምስራቑ ሓኒቑ ቀተላ እዚ ናይ ኣሜሪካ ሓደገኛ ገበነኛ ኣብዛ የብቅዐን ነዛ ኣረጊት ሬሳ ኣብ ካልእ ገዛ ብምግባር ነቲ ትበልዖ ዝነበረት ምግቢ ኣብቲ ሶፋ ኩርዕ ኢሉ ብምብላዕ ነቲ ዝተኸፍተ ቲቪ ይዕዘብ ኮይኑ እውን ኖልስ ኣብቲ ቲቪ ሓደ ነገር ተዓዘበ እዚ እውን ናይ ዓርሱ መልክዕ እዩ ነይሩ ኣብ ኩሉ መደብ ድመሓላለፍ ናይ ኖልስ ካብ ቤት ማእሰርቲ ምህዳሙ እዩ ነይሩ እሞ ደኣ ኖልስ ኣብዚ ሰዓት ኣብ ጃክሰንቪል ውሽጢ ክጸንሕ ከም ደይብሉ ተረድአ ኢሉ እውን ናይታ ኣረጊት ክርስቲና ማኪና ሒዙ ምኻድ ጀመረ ኢሉ እውን ነቲ ማኪና እናገንሖ እንከሎ ጸልማት ኣብ ዝኾነ መንገዲ ጓል 11 ዕድመ ሊልያና ደርሰን ምስ ጓል 7 ዓመት ሓፍታ ማይሌት ኣብ መንገዲ ነተጓዓዛ ተዓዘበ ኣብዚ ሰዓት ብቕልጡፍ እናገንሐ ዝነበረ ኖልስ ማኪንኡ ቀስ ኣቢሉ ነተን ቆልዑት ናይ ኣዴን መሓዛ ከም ዝኾነ ብምዝራብ ናብቲ ማኪና ውሽጢ ንኽኣትዋ ይዛረበን ኖልስ ኣብቲ ሰዓት እተን ቆልዑት ፈልየን ንኸይፈልጦ ፈሪሁ እዩ ነይሩ ኮይኑ ግን ከም ዝኾነ ገይሩ ናብ ማኪና ውሽጢ ንኽኣትዋ ድሕሪ ምግባሩ ናብ ሓደ በረኻ ሒዝዎን ይኸይድ ስዒቡ ኖልስ ርእይዎን ንደይፈልጥ ቆልዑት ኣብ ደቂቕ ውሽጢ ሓኒቑ ብምቕታል ኣብቲ ጫካ ካብ ዝነበረ ሩባ ውሽጢ ንሬስአን ገዲፍዎ ይኸይድ ናይ ኖልስ ብጭካነ ዝተመልኦ ተግባር ኣብዚ ሕጂ ንሰለስተ ንጹሃት ቀንፂሉ እዩ ኢሉ እውን ኣብዚ ሰዓት ብድኸኣሎ ቅልጣፈ ካብቲ ቦታ ምውፃእ ከም ዘለዎ ይኣምን ኮይኑ ግን ሕጂ እውን ይሃደመን ኣብቲ ጽባሕ ኖልስ ኣብ ኣትላንቲክ ቢች ፍሎሪዳ ውሽጢ ናብ ናይ ማርጆሪ ሃው ገዛ ኣተወ ኣብዚ ሰዓት ናሃታ ቲቪ ቅድሚ ምስራቑ ብእትገብሮ ስቶኪንግ ብምሕናቕ ግዘ ከይጥፍአ ካብቲ ቦታ ይሃድም ነቲ ማኪንኡ ብናህሪ ዝጎንሖ ዘሎ ኖልስ ልክዕ ከምተን ድሓለፋ ሕጂ እውን ኣብ መንገዲ ዝረኸቦ ሓደ ሰብ ኣሳፊሩ ከምተን ኣቐዲሙ ድገበረን ተመሳሳሊ ዕጫ የብፅሓሉ ናይ ኖልስ ቅትለት ኣብ ድሓፀረ ግዘ ናብ 5 ሰባት ኣብፂሕዎም እዩ ኖልስ ብተኸታታሊ ቅትለት ድሕሪ ምፍጻሙ ንውሕዳት ሰሙናት ንዓርሱ ሓቢኡ ነይሩ ኮይኑ ግን ብዙሕ ከይጸንሐ ኦገስት 23 ብ1974 ናብቲ ክፋእ መንገዱ ተመልሰ ነሓሰ 23 ብ1974 ኖልስ ኣብ ሙሴላ ጆርጅያ ውሽጢ ኣብ ናይ ካቲን ፒርሰን ገዛ ብምኻድ ብናይ ስልኪ ገመድ ሓኒቑ ይቐትላ ይኹን እምበር እዚ ምኽንያታዊ ደይኮነ ጨካን ቀንጻሊ ነብሲ ንፒስረን እንትቐትል ኣብ ጎኑ ኮይኑ ወዲ 3 ዓመት ወዳ ኣብ መሬት እናተፃወተ እናረእዮ እዩ ነይሩ ነቲ ቅትለት ዝፈጸሙ ብዘደንቕ ኩነታት ግን ነቲ ቆልዓ ወላ ሓንቲ ማሰይቲ እንከየብፅሓ ይገድፎ ኣብ ሰፕተምበር 3 ብ1974 ኖልስ ምስቲ ነጋዳይ ዊልያም ፓትስካር ኣብ ናይ ሊማኦያ ውሽጢ ኣብ ዝርከብ ባር ይላለዩ እሞ ንብዙሓት ሰዓታት ሓቢርዎ መስተ እናሰተይን እናተፃወትን ድሕሪ ምምሻዮም ካብቲ ባር ኣብ ድወፀሉ ሰዓት ንፓትሰን ሓኒቑ ነቲ ሬስኡ ድማ ናብ ጫካ ደርቢዩ ገንዘቡን ክሬዲት ካርዱን ኢሉ እውን ማኪንኡ ይሰርቆ ፓተርስ ናይ ኖልስ ናይ ፈለማ ብፖሊስ ካብ ዝተረጋገፁ ወዲ ማዋቲ እዩ ነይሩ ኮይኑ ግን እቲ ዝሞተ ኣካሉ ክሳብ ኦክቶበር ክርከብ ኣይከኣለን ነይሩ ኖልስ ናብ ናይ ምብራቕ ኒቫድ ቅድሚ ምምላሱ እቲ ናይ ፓትስ ዝሰርቆ ማኪና ክሳብ ሳካራሜንቶ ድበፅሕ ገኒሕዎ እዩ ናይዚ ሰብ ተኸታታሊ ቅትለት ደብቅዐሎ ይተረኽበን ኣብ ሴፕተምበር 18 ድሕሪ 3 መዓልትታት ኖልስ ንሓንቲ ናይ ሞተር ዘዋሪት ጓል ኣብ መንገዲ ረኺቡ ምስ ማኪንኡ ብምልታም ምስቲ ተርኳላታ ሬሳኣ ተጣቢቑ ክርከብ ክኢሉ እዩ ሕጂ እውን ኣብቲ ቦታ ሓንቲ ናይ ጨጉሪ በዓልቲ ሞያ ብጭካነ ይቐትላ ኮይኑ ግን ኣካላታ ፈጺሙ ክርከብ ኣይከኣለን ኖልስ ኣብ 5 ዝተፈላለዩ ግዝኣታት እናተዘዋወረ እንተወሓደ 10 ሰባት ብደሰኩሕ ኩነታት ድሕሪ መቕታሉ ንውሕዳት ሰሙን ተመሊሱ ካብቲ ተግባሩ ንዓርሶ ግለለ ኮይኑ ግን እቲ ናይ መቕታል ድሌቱ ክፃወር ኣይከኣለን ነይሩ ኦክቶበር 19 ኣብ ሆድፎርድ ቨርጂንያ ንጓል 53 ዕድመ ዶርሶቪን ብናይ በዓል ገዛ ሽጉጥ
ተኩሱ ይቐትላ። ኣብዚ ሰዓት ኖልስ ኣይሰረቐን ብግልፂ ንምርኣይ ከም ድከኣሎ ሕጂ ንኖልስ ድሌታቱ ዝኾነ ናይ ደም ዘለዎ ድሌት ጥራሕ እዩ ነይሩ። ንሶቢን እውን ድሕሪ ምቕታሉ ብዙሕ ከይጸንሐ ኖልስ ክልተ ተወሰኽቲ ንጹሃት ንኽቐትል ማኪንኡ ብናህሪ እናገንሐ ነዞም ጽምዲ ናብ ማኪና ውሽጢ ኣእተዎም። እዚኣቶም ተጓዓዝቲ መጻምድቲ እንትኾኑ ኖልስ ነቶም ጽምዲ ንምቕታል ብዝነበሮ ልዑል ድሌት ማኪንኡ ብናህሪ እናገንሐ እዩ ነይሩ። ኮይኑ ግን ንሱ ነቲ ቅትለት ንምፍጻም ናብ ድሓሰበ ቦታ ቅድሚ ምብጽሑ ብናይ ትራፊክ ምጥሓስ ምኽንያት ኣብቲ መንገዲ ዝነበረ ትራፊክ ጠጠው ኣበሉ። ኣብዚ ሰዓት እዩ ነይሩ እቲ ትራፊክ ናይ ኖልስ ማኪና ንኽጽጋዕ ብምግባር ንእሽተይ ምሳጽንሖ እቶም መጻምድቲ ካብቲ ማኪና ዝወረዱ። ኮይኑ ግን ግዲ ዘይነበሮ ፖሊስ ብመጠንቀቕታ ጥራሕ ሓለፎ። ኮይኑ ግን ኖልስ ኣብዚ ሰዓት ብጣዕሚ ተቖጠዐ። ኖልስ ካብ ሕጂ ንድሓር ናብ ጠበቕኡ ኣምራሐ ኢሉ እውን ኩሉ ነገር እቲ ጠበቓ ተዛረቦ። ኢሉ እውን እቲ ጠበቓ ኖልስ ብዓርሱ ናብ ፖሊስ ንክኸይድ ሓሳብ የቕርበሉ። ንሱ ግን ፍቓዱ ኣይነበረን እኳ ደኣስ ናብቲ ከተማ ተመሊሱ ብምኻድ ነቲ ጥቕዓት ቅድሚ ምፍጻሙ ናይ እምነቱ ክሕደት ዝኾነ ቃል ቀዲሑ ነቲ ጠበቓ ካሴት ይህቦ። ኖልስ መቕተልቲ ካብ ምፍጻም ንዓርሱ ክርሕቕ ኣይከኣለን። ኣብ ኖቬምበር 8 ኖልስ ኣብ ኣትላንታ ጆርጅያ ውሽጢ ኣብ ባር ንዓርሱ እናተዘናግዐ ነይሩ። ኢሉ እውን ኣብቲ ውሽጢ ሳንዲ ፋክስ ምስ ዝተባህለት ናይ ብሪቲሽ ጋዜጠኛ ይላለ። ፎክስ ብናይ ኖልስ መልክዕን ቁመናን ተማሪኻ እያ ዘላ። እኳ ደኣስ ምስቲ ናይ ፊልም ህቡብ ተዋሳኣይ ሮበርት ሬድፎርድ ብደለዎ ናይ መልክዕ ምምስሳል ተገሪማ እያ። እቲ ምሸት ሓቢሮም ኣብቲ ባር ውሽጢ ግዜ ድሕሪ ምሕላፎም ክልቲኦም ሓቢሮም ሓደሩ። ብተኸታታሊ 2 መዓልቲ ሓቢሮም ግዜ ይሕልፉ። ይኹን እምበር ኣብዚኣቶም 2 መዓልትታት ውሽጢ ብተደጋጋሚ ደይምርዳእ ተፈጢሮም ነይሮም። ኮይኑ ግን ኣብ መወዳእታ ክልቲኦም ብጽቡቕ ኩነታት ኣብ ኖቬምበር 10 ተፈላለዩ። ፎክስ ህይወታ ብጽቡቕ መልክዑ ካብኡ ብምውፃኣ ክንደይናይ ደኣክል በዓልቲ ዕድል መንባራ ኣብቲ ሰዓት ወላ ሓንቲ ኣይፈለጠትን። ኮይኑ ግን ኣብቲ ድሓር ንሳ ንኽትነብር ከም ዝፈቐደላ ከም ትጠራጠር ተዛሪባ እያ። ካብ ፎክስ ድሕሪ ምድላይ ንድሓር ኖልስ ናይ ፈለማ ዓብዪ ስሕተት ሰርሐ። እዚ እውን ናይ ፎክስ መሓዛ ድኾነት ንሱዛን ማኪንዝን ንኽጨዊ ብሽጉጥ መጥቃዕቲ የብፅሐላ። ብዝገርም ኩነታት ግን ሱዛን ሃዲማ ብዛዕባ ኖልስ ናብ ፖሊስ ሓበረት። ፖላይስ ንወርሕቲ መንነቱ ብደይተፈልጠ ሰባት እንትቐትልን ተሰዊሮም ኣድራሾኦም እንትጠፍኡ ነይሮም። ይኹን እምበር ሕጂ ፖሊስ ነቲ ምሽጥራዊ ቐንጻሊ ዝረኸቡ መሰሎም። ምኽንያቱ እውን ሱዛን ንፖሊስ ዝተዛረበቶም ሰብ ቅድሚ ሕጂ ኣብ ናይ ፖሊስ መዝገብ ኣብ ናይ እዚኣቶም ሰባት ቅትለት ናተደልየ ምስ ዝነበረ ተጠርጣሪ ድመሳሰል እዩ ነይሩ። ፖሊስ ኖልስ ይርከበሉ ኣብ ዝተባህለ ቦታ ብቕልጡፍ ይኸዱ። ኮይኑ ግን ኖልስ ተዳልዩ ነይሩ። ማለት እውን በቲ ድሓዞ ዓብዪ ክላሽን ካብቶም ፖላይስ ክሃድም ክኢሉ እዩ። ድሕሪ መዓልትታት ኖልስ ናብ ፍሎሪዳ ተመልሰ። ኣብ ቤስት ቫሊን ቢች ንቤንያሚን ቀተሎ። ኣብቲ ድሓር ናይ ያሚን ሓፍቲ ጨውዩ ንማኪናኣ ሰረቆ። ኣብቲ ጽባሕ ምሸት ኣብ ፍሎሪዳ ውሽጢ ናይ ያሚን ሓፍቲ ወላ ሓንቲ ማሰይቲ ከየብፅሐ ይሰዳ። ኖቬምበር 16 ብ1974 ናይ ፍሎሪዳ ግዛት ወታደር ኖልስ ናገንሖ ዘሎ ማኪና ዝተሰርቀ ከም ድኾነ ፈለጡ። ክከታተልዎ እውን ጀመሩ። ኮይኑ እውን ኖልስ ፖሊስ እናተኸታተሎ ምዃኑ ዝፈለጠ እንትኾን ንዕኡ እውን ተዳልዩ ነይሩ። ኢሉ እውን ብቕልጡፍ እቲ ዝሓዘ ሽጉጥ ናብቲ ፖሊስ ብምግባር ነቲ ፖሊስ ናብቲ ናሃቱ ማኪና ውሽጢ ኣእተዎ። ኢሉ እውን ኖልስ ካብ ናይ ፖሊስ ማኪና ብምውፃእ ሓደ ኣብ መንገዲ ዝረኸቦ መንእሰይ ካብቲ ማኪኑ ጠጠው ኣቢሉ ናብ ቡላስኪ ካውንቲ ጫካ ንኽገንሓ ይእዝዞ። እቲ ወዲ እናንቀጥቀጠ ናብቲ ጫካ ወሰዶም። ናብቲ ቦታ እውን ምስ በጽሑ ኖልስ ነቶም ሰባት ምስተኦም ብኻቴና ኣሲሩ ንኽልቲኦም ኣብ ቀረባ ርሕቐት ብጥይት ሃሪሙ ይቐትሎም። ንናይ ፖሊስ ሓላፊ ግልፂ ደይኮነ ቅትለት ኢሎም ዝገለጽዎ እንትኾኑ ንኖልስ እውን እዚ ሰዓት ናይ መወዳእታ መጀመርትኡ ዘርኢ እዩ። ናይ ፍሎሪዳ ፖሊስ ነቲ ሓደገኛ ቐንጻሊ ክረኽብዎ ተቓሪቦም እዮም። ናይ ወራሕቲ ዝተፈላለዩ ገበናት እናፈጸመ ዝጸንሐን ሓሊፉ ተሪፉ ናይ ፖሊስ ሓላፊ ዝቐተለ
ናይ ፍሎሪዳ ሸባሪ ውልቀ ሰብ ኖልስ ከም ዝኾነ ብምርግጋጽ ንሱ ዘለዎ ቦታ ንምፍላጥ ነታ ኣለሻ ተጠናኺሮም መጹ። ድሕሪ ዝቕትለት ማለት እውን ድሕሪ ውሕዳት ሰዓታት ኖልስ ንክሕዝዎ ኣብ መንገዲ ጽበይዎ ምስ ዝነበሩ ፖላይስ እናተቓረበ መጸ። ካልእ መማረፂ ዘይነበሮ ኖልስ እቲ ዝሰረቆ ማኪና ሒዙ ካብ ፖላይስ ንምህዳም ብናህሪ እንትኸድ ነቲ ስፒድ ክቆጻጸሮ ስለ ዘይከኣለ ምስትኦም ይላተም። ማሴት ዝበጽሖ ኖልስ ናይ ሞት ድኾነ ካብቲ ልተሃሰዮ ተላዒሉ ካብታ ማኪና ብምውፃእ ብእግሩ ሃዲሙ ናብ ጫካ ኣተወ። እዚ ብፍሎሪዳ ኾነ ብኣሜሪካ ብጣዕሚ ፈታኒ ገበነኛ እዩ ነይሩ። ኖልስ ብኣኻልብን ብሄሊኮፕተራትን ኢሉ እውን ብዝተዓጠቑ ብዙሓት ፖላይስ እናተኣለሸ እዩ ነይሩ። ኮይኑ ግን ኣብ መወዳእታ ኖልስ ኣብ ሲቪል ቀይዲ ወዓለ። ወዲ 27 ዕድመ ዴቪድ ክላርክ ናይ ቪየትናም ወታደርን ሃዳናይን እዩ ነይሩ። ኖቬምበር 17 ኣብ ጫካ ውሽጢ ፖላይስ ንኣለሽዎ ካብ ዝነበርሉ ብዙሕ ማይል ርሒቑ ኣብ ዝነበረ ጫካ ውሽጢ ንኖልስ ረኣዮ። ኖልስ ኣብ ርእሱ ብዝበፅሖ ቁስሊ እናደመየ ምዃኑ ብጥርጣረ ተዓዘቦ። እቲ ዝተጠራጠሮ ሃዳናይ ኣብ ልዕሊ ኖልስ ሽጉጥ ብምሓዝ ናብ ዋላ ሓደ ከይንቀሳቐስ ብምግባር ፖሊስ ክሳብ ድመጽእ ኣብ ትሕቲ ቀይዲ ውዕሎ። ኣብ መወዳእታ እውን እዚ ጨካን ቀንጻሊ ናይ ቅትለቱ መብቅዒ ረኸበ። ኖልስ ኣብ ትሕቲ ቀይዲ ድሕሪ ምውዓሉ ምስቶም መርመርቲ ክንደይናይ ሰባት ከም ደቐተለ ሕቶም ዝቀረበሉ 35 ከም ዝኾኑ ዋላ እንተገለጸ። ፖላይስ ኣብ ጁላይ ናብ ኖቬምበርን ዝረኸብዎ ሬሳ 18 ጥራሕ እዩ ነይሩ። ኣብቲ ጽባሕ ኖቬምበር 18 ኖልስ ከቢድ ናብ ዝኾነ ሓልዋ ናብ ዘለዎ ቤት ማእሰርቲ ንክዘዋወር ብፖላይስ ተዓጂቡ ነተዋዓዘ እንከሎ ብካቴና ኣእዳው ዝተኣስሩ ኖልስ ክሃድም ምስ ድፍትን ሮኔል ጂን ዝተባህለ ናይ FBI ኤጀንት 3 ግዜ ተኪሱ ይቐትሎ። ናይ ካሳኖቫ ቀታሊ ናይ ዓርሱ ጨካን ተግባር ዘይሩ ንዓርሱ ዕጭው ብምዃን ኣብ መወዳእታ እውን ነቲ ሞቱ ኣቀላጠፎ። ካብ ናይ ኖልስ ሞት ንድሓር ፖላይስ ምስቶም ህዝቢ ዕረፍቲ ረኺቦም እዮም። ናሃቱ ናይ ፊልም ህቡብ ድመስል ምዕሩግ በዓል መልክዕ ኢሉ እውን እቲ ዘምሕረሉ ሰሓቕ በቶም ተቐንጸልቱ ተፈታዊ ገይርዎ ነይሩ። ናይ ካሳኖቫ ቀንጻሊ ድብል ሳጓ ሽም እውን ተባሂብዎ እዩ። ደየቋርጽ ምንቅስቓሳት ኢሉ እውን ሃገራት ኣቋሪጹ ብምዛርን ኣብ 6 ዝተፈላለያ ግዝኣታት እቶም ተቐንጸልቲ ብምቕታሉ ንፖሊስ መጸገሚ ኢሉ እውን ከቢድ ገይርዎ እዩ። ዝተፈላለዩ ቅትለታት እውን ፈጺሙ እዩ። ንተሃሰይቲ እውን ዋላ ሓንቲ ዓይነት ናብ ሞት ዘብጽሕ ተግባር ኣይነበሮምን። ኣወዳትን ኣዋልድን ኢሉ እውን ቆልዕትን ኣረግቶትን ብዘይፈላላይ ብጭካነ ቀንጺልዎም እዩ። ኖልስ ንሓደ ሓደ ተሃሰይቲ ወጊኡ ነቶም ካልኦት ከዓ ሓኒቑ ነቶም ዝተረፉ ድማ ብጥይት ብምትኳስ ዝገበሮም ቅትለት መሰካሕቲ እዮም ነይሮም። ብኻራ ዝተቐትሉ ውሕዳት ደለዉ እንትኾኑ ኢሉ እውን ተሰሪቖም እዮም። ካልኦት ድማ ብዘይ ምኽንያት ተቐቲሎም እዮም። FBI ኣብ ቤት ማእሰርቲ ምማቱ ኖልስ ንዝፈጸሞም ገበናት ተደይመውትን ነይሩ መቕጻዕቱ ተዘቕበል ዝብሉ ብዙሓት እዮም። ኖልስ ኣብ ሓደ ወቕቲ ምስ ጠበቕኡ ገዲፍዎ ዝነበረ ናይ እምነት ቃሉ ክህሉ ይኽእል እዩ። ናይ ካሳኖቫ ቀንጻሊ ዓላምኡ ንምፍላጥ እቲ ብሕታዊ ቁልፊ እዩ ነይሩ። ግን ብዘሕዝን ኩነታት እቲ ገዝኡ ብውሕጅ ስለ ዝተሃሴ ካሴታቱ ጠፊኦም እዮም ተባህለ። እቲ ጠበቕኡ እውን እቶም ካሴታት ካብ ኖልስ ዋላ ተተቐበሎም ቅድሚ ምጥፍኦም ኣይሰማዕኽዎምን ድበለ እንትኾን ብዛዕባ ናይ ኖልስ ዓላማ ክግመት ኣይተኻእለን። ምናልባት እውን ፈሊጡ ናይ ዓሚሉ ምሽጥር ንመሓዚዱ ድኸውን ድብሉ እውን ኣለዉ። ይኹን እምበር ኣብ ናይ ካሳኖቫ ቀንጸላ ናይ ቅትለቱ መልዓሊ ይኾኑ እዮም ተባሂሎም ዝተቐመጡ ግምታት ኣለዉ። ምናልባት ናሃቱ መሰካሕቲ ገበናት፣ ናሃቱ ናይ ቁልዕነቱ ግዘን፣ ናይ ኣቦኡ ምስጓጉን ንሱ ቀንጻሊ ንምዃን ከም ዝተለዓዓለ፣ ምናልባት ናይቲ መርዓ ምቁራጽ ናይ ልቡ ማህሰይቲ ካብ ንእሽተይ ገበን ናብ ደዓበዮ ቅትለት ንኽዓቢ ገይርዎ እዩ ድብሉ። ወይ እውን ምናልባት ዓላምኡ ብጭካነ ገበናቱ ተፈላጣይነትን ህቡብነትን ንምርካብ ኢሉ ከም ድኸውን እውን ይግምቱ እዮም። ኢሉ እውን ናይቲ ተኸታታሊ ቀንጻሊ ገበነኛ ናይቲ ምቕታሉ ምኽንያት እንታይ ከም ድኾነ ዋላ ሓደን ከይፈለጠ ኢሉ እውን ከይተፈልጠ ተሪፉ እዩ። ክቡራት ቤተሰብና ናይ ሎማዓንቲ መደብ ነዚ ይመስል ነይሩ። ኣብ ካልእ መደብ ክሳብ ንራኸብ ርእይቶኹም ግደፉልና።